ናይ ሰንበት ዕለት 31 መጋቢት ሓደሽ ዕለታዊ ዜናታት ስፖርት ሃገርናን ዓለምን። ኣትሌት ናዝሬት ወልዱ ኣብ ፍርቂ ማራቶን ቻይና ብሩር መዳልያ ወኒና። ቢንያም ግርማይ ኣብ ክላሲክ ቭላንደርስ ተሳቲፉ ውድድሩ ብሰላም ዛዚሙ። ሊቨርፑል ኣብ ልዕሊ ብራይተን 2 ብ1 ብምዕዋት መሪሕነታ ዓቂባ። ግጥም ክልተ ሓራምዝ ሲቲን ኣርሰናልን ብዘይ ጎል ተዛዚሙ። ሰላም፣ ከመይ ትውዕሉ ክቡራት ተኸታተልተይ? እንኳዕ ናብዛ ቻነል ብሰላም መጻኹምለይ። ሎሚ እውን ከም ወትሩ ዜናታት ስፖርት ኤርትራን ዓለምን ሒዘልኩም መጺአ ኣለኹ። ንቕድመይ ሳብስክራይብን ላይክን ሼርን ኮመንት እንዳገበርኩም ክሳብ መወዳእታ ክትከታተሉ ብክብሪ ይዕድመኩም። ሰናይ ምክትታል። ኣይ በዓል ወርቂ ጋሽ ራራየ በኹሪ ዕምበባ ኤሪትራ ወራር ሰማይ ኣሞራ ኣልሓፍላቶም ኣንበሳ ዛልም ዓደይ ምለሳ ምለሳ። ቢንያም ግርማይ ኣብ ክላሲክ ቭላንደርስ ተሳቲፉ ውድድሩ ብሰላም ዛዚሙ። ሰንበት ዕለት 31 መጋቢት 270 ኪሎ ሜትር ዝሸፈነ ውድድር ቭላንደርስ ክላሲክ ዝተኻየደላ ዕለት ኮይና ሓሊፋ። ቭላንደርስ ክላሲክ ኣዝዮም ሓያላት ተቐዳደምቲ ብሽክሌታ ዝሳተፍዎ በዳሂ ውድድር እዩ። እቲ ዝዓበየ ብድሆ ናይዚ 270 ኪሎ ሜትር ዝሽፍን ርሕቀት ግና ንውሓቱ ዘይኮነ ዘይምቹእ ናይ እምኒ ጽርግያ እዩ። ተቐዳደምቲ ኣብ ነፍሲ ወከፍ ናይ እምኒ ጽርግያታት ንከቢድ ቃንዛን ጻዕርን እዮም ዝቃልዑ። እቲ ናይ እምኒ ጽርግያ ኣብ ዓቐብ እንተኾይኑ ከኣ ድኻምን ቃንዛን ተቐዳደምቲ መሊሱ ይገድድ። ኣብ ከምዚ ዓይነት በዳሂ ውድድር እዩ እምበኣር ኤርትራዊ ፕሮፌሽናል ተቐዳዳማይ ጋንታ ኢንተርማች ዝኾነ ቢንያም ግርማይ ተሳቲፉ። ቢንያም ኣብ ዝሓለፈ ረቡዕ ኣብ ዝገበሮ ውድድር ክላሲክ መውደቕቲ እኳ ኣጋጢምዎ እንተነበረ፣ መስበርቲ ስለ ዘይነበሮ ብቐጥታ እዩ ናብ ውድድር ኣትዩ። ቅድሚ ውድድር ምጅማሩ ጋዜጠኛታት ሓጺር ቃለ መጠይቕ ገበሩሉ። ካብ ሓደጋ ተመሊሱ ምውድዳሩ እንታይ ከም ዝስምዖን ሙሉእ ብሙሉእ ሓውዩ ድዩ ኣይሓወየን እዩ ተሓቲቱ። ቢንያም ከኣ ካብቶም ዝወደቕና እቲ ዕድለኛ ኣነ እየ፣ ፈጺመ መስበርቲ ዝበሃል የብለይን። ቁሩብ ኣብ መንኩበይ ቃንዛ ኣለኒ፣ እንተኾነ ግን ደሓን እየ። ኣብዚ ውድድር ካብ ምስታፍ ኣይክልክለንን እዩ ክብል እዩ ሓቢሩ። ከም ኣብ ቃለ መጠይቕ ዝገለጾ ከኣ ነዚ 270 ኪሎ ሜትር ዝሸፈነ በዳሂ ውድድር ስኑ ነኺሱ መበል 59 ደረጃ ብምሓዝ ብሰላም ዛዚምዎ ኣሎ። ናብዚ ውድድር ምስ ንምለስ፣ እዚ ውድድር ጅምር ከየበለ እዩ ብሓያል መጥቃዕትታት ተጀሚሩ። ዝተፈላለዩ ተቐዳደምቲ ካብ ዓባይ ጉጅለ እንዳመለቑ ነዊሕ ናይ ግዜ ፍልልይ ብምንጻፍ ተዓዝሩ። እንተኾነ ዓባይ ጉጅለ ኣብ ዝተፈላለየ ግዜ ንኹሎም እቶም ዝሃደሙ እንዳለቐመት ወሓጠቶም። ኣብዛ ዕለት እታ ዝዓበየት ተጠቃሲት ናይ ምምላቕ ፈተነ ፔደርሰን ዘካየዳ እያ ነይራ። እዚ ተቐዳዳማይ ምስ ካልኣዩ ክሳብ ጸወታ ክዛዘም 46 ኪሎ ሜተር ዝተርፍ እዩ ንበይኑ ካብ ዓባይ ጉጅለ ተፈንቲቱ ክመርሕ ውዒሉ። ነቲ ጸወታ ክጽብቕ ካብ ዝገበርዎ ተቐዳደምቲ እውን ፔደርሰን እዩ። ሙሉእ መዓልቲ ኣብ ቅድሚት ምርሕ ውዒሉ ክንሱ ግን ከም መደቡ ዓወት ክሰልጦ ኣይከኣለን። ነቲ ኣብ ውሽጢ ኣድብዩ ተራር ዓቐብ ክጽበ ዝወዓለ ቫንደርፑል እዩ ዝበለጸ ዕድል ፈጢሩሉ። ቫንደርፑል ኣብ ዓባይ ጉጅለ ተዋሒጡ ድሕሪ ምውዓል ጸወታ ክዛዘም 46 ኪሎ ሜተር ምስ ተረፎ እዩ ናብ ቅድሚት መጺኡ ንኹሎም ተቐዳደምቲ ክዘራርጎም ጀሚሩ። ፔደርሰን ኣሰር ቫንደርፑል ንምሓዝ እኳ እንተፈተነ ኣይተኻእሎን። ሓይሉ ጸንቂቑ ቂም በለ። ብፍላይ ኣብታ ተራር ናይ እምኒ ጽርግያ ዝነበረ ዓቐብ ኩሎም ተቐዳደምቲ ካብ ብሽክሌትኦም ወሪዶም እዮም ዓቐብ ደይቦም። ቫንደርፑል ግን ዓቐብን መሰናኽልን ክረክብ ከሎ መሊሱ እንዳተሓንበበ ፍልልዩ ካብ ስዕብዎ ዝነበሩ ክልተ ተቐዳደምቲ ክሳብ 1 ደቂቕን 55 ካልኢትን ብምብጻሕ ተዓዝረ። ከም ወትሩ ከኣ መወዳድርቱ መን ካልኣይ ወጸ ኣብ ዝብል ህልኽ ገዲፍዎም ኣብ ሕንጻጽ በጽሐ። ተቓጻጺ ዘይብሉ ከኣ ተረጋጊኡ ሕንጻጽ ብምርጋጽ ብሽክሌትኡ ብምስፍሳፍ ንዓለም ሙሉእ ጸጥ ኣበላ። ኣትሌት ናዝሬት ወልዱ ኣብ ፍርቂ ማራቶን ቻይና ብሩር መዳልያ ወኒና። ኤርትራዊት ኦሎምፒካዊት ኣትሌት ናዝሬት ወልዱ ሎሚ ወጋሕታ ኣብ ቻይና ብዝተኻየደ ውድድር ፍርቂ ማራቶን ያንግዝሆ ካልኣይ ደረጃ ሒዛ ተሸላሚት ብሩር መዳልያ ኮይና። ኦሎምፒካዊት ኣትሌት ናዝሬት ወልዱ ንውድድራ ብ1 ሰዓትን 9 ደቂቕን 46 ካልኢትን እያ ዛዚማቶ። ናይዚ ውድድር ዕውትቲ ኬንያዊት ኣትሌት እያ። ሳልሰይቲ ከኣ ካብ ኢትዮጵያ ብምዃን ቀዳሞት ሰለስተ ኮይነን ኣብ ፖድዩም ደይበን። እንቋዕ ሓጎሰኪ ኣትሌት ናዝሬት ወልዱ። ሊቨርፑል ኣብ ልዕሊ ብራይተን 2 ብ1 ብምዕዋት መሪሕነታ ዓቂባ። ግጥም ክልተ ሓራምዝ ሲቲን ኣርሰናልን ብዘይ ጎል ተዛዚሙ። ሊቨርፑል ኣቐዲማ እያ ምስ ብራይተን ዝነበራ ጸወታ ኣካይዳ። ኣብቲ ኣብ መበል ካልኣይ ደቂቕ ልዳታ ዝተደፍረሉ ጸወታ ከኣ ድሒራ ብዝረኸበተን ጎላት ናይ ሉዊስ ዲያዝን መሓመድ ሳላሕን ንሰሌዳ ፕሪምየር ሊግ ባዕላ ሓዘቶ። ሊቨርፑል ዝዓበየ ትጽቢታ መተሃላለኽታ ክለባት ማንቸስተር ሲቲን ኣርሰናልን ብዘይ ጎል ክፈላለያ እዩ ነይሩ። ትምኒታ ግን ከንቱ ኮይኑ ኣይተረፈን። ኣብቲ ማን ሲቲ ንኣርሰናል ዝደብደበትሉ ግጥም ካብ ኩሉ ፈተነታት ናብ ዓወት ተብጽሕ ጎል ኣይረኸበትን። ኣርሰናል እውን እቲ ኣቐዲማ ከተዝንቦ ዝቐነየት ማዕበል ናይ ጎላት ማሽና ዕላምኡ ኣይሃረመን። ሲቲን ኣርሰናልን 0 ብ0 ተፈላልየን መፍቶ ቀያሕቲ ኮይነን ኣለዋ። በዚ ከኣ ሊቨርፑል ንኣርሰናል 2 ነጥቢ፣ ንሲቲ ከኣ 3 ነጥቢ ቀዲማ ብ67 ነጥብታት ንፕሪምየር ሊግ ትመርሖ ኣላ። ብልቓሕ ምስ ለንደናዊት ክለብ ዌስትሃም ዝጻወት ዘሎ እንግሊዛዊ ካልቪን ፊሊፕስ ትማሊ ክለቡ ድሕሪ ብኒውካስትል ዝወረዳ ስዕረት ኣብ ኣውቶቡስ ክለቡ ኣብ ዝድይበሉ ዝነበረ ግዜ ምስ ዝጸርፍዎ ደገፍቲ ክለቡ ተጋራጭዩ። ፊሊፕስ ኣብቲ ናይ ትማሊ ጸወታ ካብ መንበር ተቐየርቲ ተሲኡ 21 ደቓይቕ ክጻወት ክኢሉ እዩ። ዌስትሃም 3 ብ1 ኣብ ትመርሓሉ ዝነበረት ግዜ ንሜዳ ዝኣተወ ፊሊፕስ ኣንቶኒ ጎርደን ኣብ ልዕሊ ኣሌክሳንደር ኢሳቅ ብዝፈጸሞ በደል ኒውካስትል ፍጹም ቅላዕ ክትረክብ ከላ፣ ድሒራ ካብ ሃርቪ ባርንስ ክልተ ሸቶታት ብምርካባ ንጸወታ 4 ብ3 ተዓዊታትሉ። ድሕሪ ጸወታ ዝተወድኦም ደገፍቲ ዌስትሃም ንፊሊፕስ ጥቕሚ ይብልካን ጋንታና ግደፈልና ክብልዎ ድሕሪ ምጅማሮም ዝነደረ ፊሊፕስ ንማእከል ኢዱ ብምውጻእ እዩ ግብረ መልሲ ሂብዎም። ድሕሪ ጸወታ ኣሰልጣኒ ዌስትሃም ዴቪድ ሞየስ ንጸወታ 3 ብ1 መሪሖም ከለዉ ንፊሊፕስ ንሜዳ ብምልኣኽ ከተግብሮ ዝፈተነ ስልቲ ከም ዘይሰርሓሉ ድሕሪ ጸወታ ምግላጹ ንፍሕፍሐ ደገፍቲ ኣብ ልዕሊ ፊሊፕስ ዘጋድድ እዩ። ካብ ዜና ካልቪን ፊሊፕስ ከይወጻና ጋንትኡ ነበር ሊድስ ዩናይትድ ነዚ ዕባይ ኣካዳሚኣ ዝኾነ ተጻዋታይ ደጊማ ኣብ ክረማት ከተፈርሞ ድላይ ከም ዘለዋ ምስታ ክለብ ቅርበት ዘለዎም ወገናት ምርኩስ ብምግባር ማዕከናት ዜና ገሊጸን። ብማልያ ሊድስ 234 ጸወታታት ዘካየደ ፊሊፕስ ኣብ ትሕቲ ማርሴሎ ቤልሳ ካብ ወሰንቲ ኣባላት ሊድስ ዩናይትድ እዩ ነይሩ። ኣብ 2019 ክሳብ 2020 ብሉጽ ተጻዋታይ እዛ ክለብ ዝነበረ ፊሊፕስ ሊድስ ናብ ፕሪምየር ሊግ ክትሓልፍ ልዑል ተራ ከበርክት ከሎ ኣብ ፕሪምየር ሊግ እውን ካብ ዝደመቑ ተጻወትቲ እዛ ክለብ እዩ ነይሩ። ድሒሩ ብ42 ሚልዮን ፓውንድ ናብ ማን ሲቲ ድሕሪ ምስግጋሩ ብቕዓቱ ብርኡይ ኣንቆልቂሉ። መማሙቒ መንበር ክኸውን ከሎ ኣብዛ ጥሪ ናብ ዌስትሃም ድሕሪ ምስግጋሩ እውን ብቕዓቱ ክረክብ ተጸጊሙ ኣሎ። ኣሰልጣኒ ኮርያዊት ክለብ FC ሶል ኪም ኪዳንግ ንእንግሊዛዊ ተጻዋታይ ክለቦም ጀዚ ሊንጋርድ ፍጹም ዘይቃለስን ኣብ ሜዳ ዘይጽዕርን ክብል ነቒፉ። ኣብ ወርሒ ለካቲት ካብ ትጽቢት ወጻኢ ምስዛ ኮርያዊት ክለብ ድሕሪ ምፍራሙ ናይዛ ክለብ ውጽኢት ብዝኸፍአ ከንቆልቁል ይረአ ኣሎ። ኣብ ዝሓለፉ ሽዱሽተ ጸወታታት ሓንሳብ ጥራይ እያ ተዓዊታ። ኣሰልጣኒ እዛ ክለብ ብብቕዓት ሊንጋርድ ዕጉብ ኣይኮነን ዘሎ። እዚ ኣሰልጣኒ ንሊንጋርድ ካብ ጋንታና ክኣልዮ ሓሲበ። ኣብ ሜዳ ዘይጎይን ጻዕሩ ዘየፍስስን ተጻዋታይ ተጻዋታይ ኣይኮነን። ዘይጽዕርን ማዕረ ደቂ ጋንትኡ ኣብ ሜዳ ዘይጎይን እዩ። ኩዕሶ እግሪ ብዘለካ ስም ዘይኮነ ብትገብሮ ጻዕሪ እዩ ዝልካዕ ክብል ንሊንጋርድ ነቒፉ። ሊንጋርድ ኣብ ኮርያ ኢኻ ዘለኻ፣ ተበራበር። ጋርዲዮላ ካብ መሳርዑ ዝኣለዮን ምስ ክለብ ባርሳ ኣብ ምጽዋት ዘሎን ፖርቱጋላዊ ናይ ክንፊ ተኸላኻሊ ጆኦ ካንሴሎ ናብ ሲቲ ክምለስ ምዃኑ ተገሊጹ። እዚ ጓርዲዮላ ዘይደልዮ መስርሕ እዩ። ድሕሪ ጥሪ 2023 ካንሴሎ ብማልያ ማን ሲቲ ክጻወት ኣይከኣለን። ኣብ ፋይናንሳዊ ቅልውላው ትርከብ ባርሳ ንካንሴሎ ብቀዋሚ ከተፈርሞ ድላይ ከም ዘይብላን ምስ ማን ሲቲ ኣብ ስምምዕ ተበጺሓ ደጊማ ንዝመጽእ ዓመተ ስፖርት ክትልቅሖ መደብ ኣለዋ። ማን ሲቲ ድማ ንካንሴሎ ብቀዋሚ እምበር ብልቓሕ ክትሰዶ ድላይ የብላን። ኣብ 2022 ምስ ማን ሲቲ ዝነበሮ ውዕል ዘናውሐ ካንሴሎ ብሕጂ ኣብ ማን ሲቲ ናይ 3 ዓመት ኮንትራት ኣለዎ። ፐፕ ጓርዲዮላ ክለቡ ሲቲ ኣንጻር ሪያል ማድሪድ ኣብ ተካይዶ ናይ ሻምፒዮንስ ሊግ ጸወታ ማድሪድ ልዑል ብልጫ ከም ዘለዋ ገሊጹ። ጓርዲዮላ ነዚ መግለጺ ዝሃበ ክለቡ ቅድሚ ምስ ማድሪድ ተካይዶ ጸወታ ሰለስተ ጸወታታት ተሰሪዑላ ምህላው ሪያል ማድሪድ ዝያዳ ዕርፍቲ ከም ዘለዋ ንምግላጽ እዩ። ፐፕ ኣብ መግለጺኡ ድሕሪ ናይ ሎም ጸወታ ረቡዕ ኣንጻር ቪላ ተጻዊትና ቀዳም ምስ ፓላስ ደጊምና ሰሉስ ናብ ማድሪድ ክንጓዓዝ ኢና። ማድሪድ ድሕሪ ናይ ሎም ጸወታኦም 9 መዓልታት የዕሪፎም እዮም ክኣትዉ። 9 መዓልቲ እየ ዝብል ዘለኹ ክብል ማድሪድ ዝሓሸ ናይ ዕረፍቲ መዓልታት ከም ዘለዋ ገሊጹ። ዝኸበርኩም ተኸታተልትና ናይ ሎም ዜናና ነዚ ይመስል። ብዜናታትና ተሓጒስኩም ክትኮኑ ተስፋ ንገብር። ኩሉ ግዜ ኣዝዩ ዘሐጉስ ዜናታት ስፖርት ሃገርና እንተደሊኹም ቻነልና ይኹን ምርጫኹም። ሳብስክራይብን ላይክን ዘይገበርኩም ከዓ ኣይትረስዕዎ። ብሩኽ መዓልትን ለይትን በብዘለናዮ ሰሰናዩ።